ኢታልያ ኣብ ኤርትራ ኢታልያዊት ጉጅለ ሙዚቃ ብምኽንያት ምምስራት ከተማ ናፖሊ ኣብ ኣስመራ ሙዚቃዊ ምርኢት ኣካይዳ ኣብ ጎደናታት ኣስመራ ብዝተዘርግሐ ናይ መወዓውዒ ፖስተራት ተገሊጹ ምንባሩ ይዝከር። ዝምድና ኤርትራን ኢታልያን ታሪካዊ ምትእስሳር ዘለዎ ኣብ ልዕሊ ምዃኑ ኣብዚ ሕጂ እዋን እዘን ክልተ ሃገራት ኣብ ሕድሕዳዊ ምትሕጋዝ ናይ ልምዓት መደባት ኣብ ምትግባር ይርከባ ከም ዘለዋ ብተደጋጋሚ ክንገር ምጽኑሕ ይፍለጥ። ከም መርኣያ ናይቲ ኣብ መንጎ እዘን ክልተን ሃገራት ዝካየድ ዘሎ ዲፕሎማስያዊ ቁጠባውን ባህላውን ምትእስሳራት ብምኽንያት ምምስራት ከተማ ናፖሊ ኣብ ከተማ ኣስመራ ኣብ ሓደ ካብ ዓበይቲ ኣርቶዶክሳት ኣስመራ ዝኾነ ሲኔማ ኣዝመራ ትማሊ 28 ሕዳር ብናፃ ናይ ጃዝ ምርኢት ኣቕሪቡ። እቲ ብጉዕዞ ሓደ መንገዲ ናፖሊ ኣስመራ ናፖሊ ብጃዝ ኣብ ትሕቲ ብዝብል ቴማ ንመበል 2500 ዓመት ምምስራት ናፖሊ ንምዝካር ዝተገበረ ናይ ጃዝ ምርኢት ንኹሉ ሰብ ክፍቲ ምንባሩ ተገሊጹ። ከተማ ናፖሊ ኣብ ታሪካውን ባህላውን ምዕባለ ኢታልያ ልዑል ተራ ካብ ዝነበረን ከተማታት ሓንቲ እያ። እቲ ትማሊ ዝተኻየደ ናይ ጃዝ ምርኢት ንብጽቡቕ ዝቐጽል ዘሎ ዝምድና ኤርትራን ኢታልያን ናብ ዝበረኸ መድረኽ ዘደይም መርኣያ ምዃኑ ምግንዛብ ይግባእ። ቀይሕ ባሕሪ ሓድሽ መድረኽ ዓለማዊ ናይ ስልጣን ቁርቁስ እቲ ብዘለዎ ናይ ባሕሪ መስመር ንግዳዊ ስትራቴጂካዊ ኣገዳስነት መንህብ ኩሉ መደያዊ ንጥፈታት ክኸውን ምዃኑ ዝንገረሉ ቀይሕ ባሕሪ ሓድሽ መድረኽ ቁርቁሳዊ ስልጣን ክኸውን ምዃኑን ኣንፈት ዕላማዊ ፖለቲካ ዝውውር ዞባ ክኸውን ምዃኑ ብተደጋጋሚ ይንገር ኣሎ። ውድድር ዓለማዊ ጽልዋን ቁፅጽርን ኣብ ዝቕየረሉ ዘሎ መድረኽ ነዚ ዘሎ ተሃዋሲ ፖለቲካ ሃዋህው ከም መቃለሲ ዓውዲ ወይ መድረኽ ኮይኑ ዘሎ እቲ ንግብፂ፣ ኤርትራ፣ ጅቡቲ፣ ሱዳን፣ ስዑድ ዓረብን የመንን ተሓቁፍ ዞባ ቀይሕ ባሕሪ እዩ። ኣብ ዞባ ዓለማውያንን ዞባውያንን ከምኡውን ዘቤታውን ሓይልታት ዝራፀማሉ ሓደገኛ ዞባ ኮይኑ ይርከብ ይብል ውድድር ስልጣን ኣብ ቀይሕ ባሕሪ ዘጽንዕ ምሁር ዝዓውዲ ዝኾነ ፌደሪኮ ዶነሊ። ዞባ ቀይሕ ባሕሪ ካብ መትረብ ስወፅ ናብ ፓብኤል መንደብ ዝዝርጋሕ ኣስታት 438,000 ተርብዒት ኪሎ ሜትር ዝዝርጋሕ ወሳንን ኣገዳስን ዞባ እዩ። ዞባ ቀይሕ ባሕሪ ንጹር ዝኾነ ቁርጽን ተሰማዕን ትእዛዝ ከመሓላልፍ ዝኽእል ዓብላሊ ሓይሊ ከምዘይብሉ ዝጠቅስ ፌደሪኮ ዶነሊ ከም ምንጭ ተጠቐመ። እቲ ማዕከን ዜና ከምዚ ዝኣመሰለ ዓብላሊ ሓይሊ ብዘይምህላው እዞባ ግዳይ ብዙሓት ምትእትታዋት ንምዃን ቁልዕ ምዃኑ ገሊጻ። ቀይሕ ባሕሪ ልዑል ስትራቴጂካዊ ኣገዳስነት ዘለዎ ዞባ ኣብ ርእሲ ምዃኑ ንማእከላይ ባሕሪ ምስ ኢንዶ ፓስፊክ ዘራኽብን ልዑል ኣገዳስነት ዓለማዊ ጸዓት ማሪታይም ናይ ባሕር መስመር እውን እዩ። ነዚ ልዕል ኢሉ ዝተገለጸ ሃጓፍ ናይ ዓብላሊ ንምምላእ እምበር ሕብራት መንግስታት ኣሜሪካ ቻይና ኣብ ጅቡቲ ወታደራዊ ማዓስከራት ኣቂመን ምህላውን ይፍለጥ። ካልእ ዓለማዊት ሓይሊ ዝኾነት ኣብ ዞባ ልዑል ተገዳስነት ኣሕዲራ ዘላ ሃገር ሩስያ እውን ኣብ ፖርት ሱዳን ናይ ወደብ ኣፍሪ ደገ ትኻፍት ትጓያ ምህላዋ ርኡይ ነገር እዩ። ሃገራት ወሽመጥ ዓረብ ብሓፈሻ ስዑድ ዓረብ ቀጠርን ሃገራት ኢማራት ዓረብ ድማ ህላውነትን ኣብ ቀርኒ ኣፍሪካ ኣስፋሕፊየን ምህላወን እቲ ሓበሬታ ወሲኻ ረዲኡ። ነዚ ንምግባር ኣብ ወደብ ትሕቲ ቅርጽን ወታደራዊ ምትሕጋዝን ወፍሪ ብምግባር ኣብ ዞባ ጽልዋታትን ንምስፋሕ ይቃለሳ ምህላወን ይፍለጥ። ቱርኪ፣ ኢራንን እስራኤልን እውን ፖለቲካዊ ምትእስሳር ብምፍጣር ንቀይሕ ባሕሪ ምስ ማእከል ወሽመጥ ፋርስን ከም ዝተኣሳሰር ዝገብራ ካልኦት ኣገደስቲ ሓይልታት እየን። ዞባ ቀይሕ ባሕሪ ብጎረባብቱ ዞባታትን ከም እትጽልኦ እቲ መደበር ሓበሬታ ኣረዲኡ። ይኹን እምበር ኣብ ዞባ ደጋዊ ሓይልታት ጥራይ ኣይኮናን ነዚ ዞባ ናብ ነውጢ ንምእታው ሻመያ ዘለዋ። ዘቤታውያን ሓይልታቱ ንዝተፈላለየ ዓለማውያን ዞባውያንን ሓይልታት ዝተፈላለዩ ናይ ወፍሪ ጠለባት ዲፕሎማስያዊ ወፍርታት ወታደራዊ ውዕላት ብምግባር ዘቤታውን ዞባውን ሓይለን ንምድፋዕ ምስ ኣሜሪካ ቻይናን ሃገራት ወሽመጥ ዝምድናታትን የዕብያ ምህላወን ይፍለጥ። እቲ ነዚ ሓበሬታ ዝዘርግሐ ማዕከን ሓበሬታ ከምዚ ዝኣመሰለ ዝተጠናነገ ዝምድናታት ንጥፈታትን ረብሓታትን እዚ እዩ እምበር ዞባ ቀይሕ ባሕሪ ሕልኽልኽ ዝበለ መርበብ ህልዊ ፖለቲካዊ ቁጠባዊ ክርፍስ ክኸውን ዘኽእሎ ዘሎ እዚ ከምዚ ዝኣመሰለ ኩነታት እምበር ንዞባውያን ሓይልታት ዝተፈላለየ ፖለቲካዊ ቁጠባውን ዲፕሎማስያውን ጸወታ ንምዕዋት ዕድል ዝፈጥር ኩነታት ኮይኑ ይርከብ። ብሰንኪ ምትእትታው ኢማራት ናብ ናይ ውክልና ዝተቐየረ ግጭት ሱዳን እውን ሓደ መርኣያ ናይቲ ኣብ ዞባ ቀይሕ ባሕሪ ዝካየድ ዘሎ ብዓለማውያን ሓይልታት ዝቕለስ ናይ ዞባውያን ሓይልታት ምንቅስቓስ እዩ። ምድራዊት ሃገር ኢትዮጵያ እውን ብወገና መሰል ተጠቃምነት ኣፍ ደገ ባሕሪ ብዘይ ሕጋዊ ኣገባብ ክተውሕስ ብምሕላል ካልእ ነዚ ዞባ ናብ ሓድሽ መድረኽ ዲፕሎማስያውን ጸጥታውን ምጥንናግ ይገብሮ ምህላው ዶነሊ ትንታኒ የቕርብ። ካብ ከምዚ ዝኣመሰለ ኩነታት ክወሃብ ዝኽእል መደምደምታ ይብል እቲ ምሁር መጻኢ ዓለም ለኻዊ ፖለቲካን ማእኸል ስልጣነ ዋሽንግቶን፣ ቤጂንግ፣ ብራስለስ ኮነ ሞስኮ ኣይኮኑን ብኣንጻሩ ዞባ ቀይሕ ባሕሪ እዩ። እቲ ሓበሬታ ኣብ መወዳእታ ሎሚ ዞባታት ማእከል ላብራቶርን ሓድሽ ዓለማዊ ስርዓትን እየን። በዚ መሰረት ከዓ ሃገራት ዞባታት ዘይከም ቀደም ካብ ዓለማዊ ስርዓት ብቐጥታ ትእዛዝ ዝቀበላሉ መድረኽ ሓሊፉ ከም ማእከል ግጭትን ዓለማውያን ሓይልታት ኮይነን ይርከባ። ስለዚ እምበር ዞባ ቀይሕ ባሕሪ ሓድሽ መድረኽ ዓለማዊ ቁርቁስ ስልጣን ዝኸውን ዘሎ ህርፋን ኣፍ ደገ ባሕሪ ጊልያ ምድንፋዕ ረብሓታት ተሸቀልቲ ብመሰረቱ ሕቶ ኣፍ ደገ ባሕሪ ኢትዮጵያ ውሽጣዊ ድሌት ብልጽግና ወይ ሃገራዊ ስትራቴጂ ኣይኮነን። ብቐንዱ ነቲ ኣብ ቀርኒ ኣፍሪካ ዝርከብ ስትራቴጂያዊ ረብሓታት ንምምዝማዝ ዓሊሙ ገለ ዞባውያን ሓይልታት ሎጂስቲካዊ ብልጫ ንምውሓስ አንቂዶም ዝሓንፀፅዎ ውጥን እዩ። እዚ ነቲ ጸንሐ ኣህጉራዊ ሕጊ ዕሽሽ ዝብልን ጸረ ዞባዊ ምርግጋእን ተግባራት እዚ ብቐንዱ ብሕቡራት ኢማራት ዓረብ ዝዝወር ኣጀንዳ እዩ። ኢማራት ጂኦፖለቲካዊ ረብሓታታ ንምስጓም ከምዚ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ቃለ መጠይቁ ዝገለጾ ካብ ላዕለዋይ ክፋል ቀይሕ ባሕሪ ክሳብ ማእከላይ ክፋል ህንዳዊ
ውቅያኖስ ዝርከቡ ወደባት ምቁፅፃር ዓሊማ ዝሓንፀፀቶ ናይ ወደባት ሃፀያዊ ፕሮጀክት ኣለዋ ነዚ ንምዕዋት ከዓ ሰፊሕ ናይ ምትኾታኽ ውጥናት ኣዋዲዳ ትሰርሕ ምህላዋ ስውር ኣይኮነን እቲ ውጥን ኣብዘይ ሓወይ ቁስሊ ከም ጮም ምንስናስ እዩ ነቲ ነዊሕ ዓመታት ንኽልተ ሃገራት ኣብ ደማዊ ኪናት ሸመመ ድሕሪ ምርግጋፅ መላእ ሓርነት ኤርትራ እውን እክሲ ዝፈጠረ ሓደገኛ ኣጀንዳ ብምብርባርን መሊስ ሂወት ከም ዘርእ ብምግባርን ኣብ ዞባና ዘላቕ ሰላምን ልምዓትን ንኸይፍጠር አንቂድካ ዝተኸለሰ ውጥን በቲ ተመዝማዚ ኣተሓሳስባ ኣቢልካ ዞባና ከም ወትሩ ብጓህሪ ኩናት ከም ዝቃፀል ንምግባር እዩ ዝዓለመ እዩ ብሕፅር ዝበለ ብናቶም ኣገላልፃ ዓያሽ ክተሃናኸቱ ለባማት ጅቦኦም ከህጥሩ ዘጣጥሕ ውጥን እዩ ከም ቀዳማይ ሽቶ ናይቲ ውጥን ዝተሰርዐ ረብሓታት ናይታ ኣብ ወሽመጥ ዘላ ሃገር ንምዕዋት ነቲ ሪቪዥኒስታዊ ስነ መጎት ናይ ልሂቃን ኢትዮጵያ ከም መሳርሒ ምጥቃም እዩ እዚ ኣብ ዝተፈላለየ መድረኻት በበይኑ ፖለቲካዊ ስነ ሓሳብ ዝተሓንገጡ ተኸታተልቲ መንግስታት ናይቲ ሃገር ተፈቲኑ እንትርፎ ብርሰትን ሃብቲ ሞት ዜጋታትን ካልእ ዘየፍደየ ጥሙሕ ሕጂ ድማ ብኻሊእ መልክዑን ብሓደገኛ መኣዝንን ይስራሓሉ ኣሎ እቲ ናይ ሕጂ ሃተምትን ፍሉይ ዝገብሮ መራሕቲ ብልፅግና ልክዕ ዛንታ ስሱዕ ከልቢ ይደግሙ ምህላዎም እዩ ኣብ ኣፉ ስጋ ቀርቂሩ ፅላለቱ ኣብ ማይ ምስረኣዮ ካሊእ ከልቢ መሲልዎ ነቲ ሒዝዎ ዘሎ ክንዲ ዝበልዕ ነቲ ካሊእ ከልቢ ዝሓዞ ስጋ ክምንጥል ናብቲ ማይ ጠኒኑ ናይ ተኣተወ ከልቢ ፅውፅዋይ ማለት እዩ ሕልሚ ምስፍሕፋሕ ባህራዊ ግዝኣት ኣብ ስልጣን ዘለዎ መንግስቲ ሕቡራት ኢማራት ዓረብ ነዚ ናይ ምስፍሕፋሕ ኣጀንዱ ቀንዲ ደፋእ ረቋሒ ንሃገሩ ንመላእ ዓለም ዘራኽብ ዓለማዊ ማእኸል ንግድን ሎጂስቲክስን ንምቕያር ዝዓለመ እዩ ነዚ ግዙፍ ህርፋን ንምዕዋድ ድማ ከም መተግበር ዕላምኡ ንሙሉእ ባህራዊ ክልል ቀይሕ ባሕርን ወሽመጥ ዓደንን ብሓፈሻ ብዝተፈለየ ድማ ሙሉእ ቁፅጥርን ልዑል ፅልዋን ኣብ መፃወ ባቢኤል መንደብ ንብጉንፃፍ ይሕልን ኢማራት ብመንገዲ ዓርሞሽሽ ትካል ሎጂስቲክስ ዝኾነ ዲፖወርድ ለቢላ ኣብ ዞባና ተደኪኖም ዝርከቡ ወደብ በርበራን ቦሳሶን ዝኣመሰሉ ኣገደስቲ ነቑጣታት ብስትራቴጂካዊ ዓይኒ ወፍሪ ክትገብር ምፅንሓ ዝፍለጥ እዩ እዚ ድማ ንመንግስቲ ኢማራት ኣብ ዋጋታት ሃለኽቲ ነገራት ፅልዋ ክገብር ሰንሰለት ቀረብ ከውሕስ ከምኡውን ዝተፈላለየ ፀጋን ዓቕምን ናይተን ተጠቀስቲ ዞባታት ከም መሓደር ምፅንሑ ሓደ መርኣያ ናይቲ ውጥን ምስፍሕፋሕ ኮይኑ ፀኒሑ እዩ ከም ዝፍለጥ ኣብቲ ህልው ጂኦፖለቲካዊ ፀወታ ኣብ ገማግም ቂሕ ባሕሪ ዝርከባ ካብ ፅልዋ ኢማራት ናፃ ዝኾነ ሃገራት ንዝህልዋ ንኣብነት ከምዚ ኤርትራ ዘላቶ ኩለ መድያዊ ሉኣላውነት ከረጋግፃ ክብላ ከም ውፅኢቱ ብቁጠባ ተወዳደርቲ ክኾና እንተኽኢለን ንፅልዋን ንግዳዊ ናፅነትን ኢማራት ዓረብ ኣብ ሓደጋ ከእትዋ እየን ዝብል ስነ መጎት በቲ ኣቐዲሙ ዝተገለፀ ናይ ምስፍሕፋሕ ጥሙሕ ዝተቐረፀ እዩ ስለዚ ኢማራት ነዚ ክውንነት እዚ ምድጋም ሓደ ካብ ዓበይቲ ዕላማታት እዩ ነዚ ዝተለዓለ ሓሳብ ዝድርእ ሓደ ኣብነት ኣብ ዋዜማ ሓድሽ ዓመት 2024 ዝተኸተመ መስደመም ውዕል ምርኣይ ይከኣል ኢማራት ነቲ ናይ ኢትዮጵያ ናብ ባሕሪ ምብፃሕ ዝብል ሕልምን ብምውዋልን ብምትባዕን መንግስቲ ብልፅግና ምስቲ ኣህጉራዊ ኣፍልጦ ዘይረኸበት ሶማሌላንድ ውዕል ከም ዝኣቱ ጌራቶ እዚ ብሓደ ወገነትን ኣብ ገማግም ባሕሪ ዝርከባ ሃገራት ቂሕ ባሕሪ ዓብለልቲ ኮይነን ከይወፃ ንምግባርን በቲ ካሊእ ድማ ሕልሚ ኣፍ ደገ ባሕሪ ኢትዮጵያ ንምግሃድን ዝዓለመ ሓደገኛ ፀወታ እዩ ዝነበረ በዚ ምክንያት ነዚ ኣጀንዳ ኣብ ምዕዋት ከም ተለኣኺት ክትሳተፍ ዝተሓረየት ግዝእቲ ረብሓታት ኢማራት ዝኾነት ኢትዮጵያ ኣብ ህዝባ ፅዑቕ ዘመተ ከተካይድ ክትክእል ምእንቲ ካብ ኢማራት ዓብይ ገንዘባዊ ሓገዝ ናይ ወፍሪ ዕድላት ከምኡ እውን ወታደራዊ ሓገዝ ክምጠወላ ፀኒሕን ኣሎን እዚ ፅጋዕተኝነት ናይ ምኩስኳስ ዘመተ ንኢትዮጵያ ሃገራዊ ረብሓ ንምዕዋት እትሰርሕ ሃገር ዘይኮነት ስትራቴጂያዊ ህርፋን ኣቡዛቢ ንምድንፋዕ ተገልግል እስርታ ንምግባር ሓሊኑ ዝካየድ ዘሎ ዘመተ እዩ ስለዝኾነ ኢትዮጵያ ዋላ እውን ኣይትኽኣሎ ወይ እውን ኣይትድለዮ ኢማራት እንተጠሊባ ናብቲ ዘቕፀልፀላ ባህላታት ክትኣቱን ሓደገኛ ስጉምቲ ክትወስድን ግዴታ ኣለዋ ልሂቃን ኢትዮጵያ ኣብዚ መዳይ ዝኸጋውሕዎ ዝተዓደሎም ወረቐት ኣሎ ብኡ መሰረት ነቲ ብኣህጉራዊ ሕጊ ዝተደገፈ ናብ ባሕሪ ንምብፃሕ ዘኽእል ቁጠባ መሰል ወይ ብክልቲኣዊ ስምምዕ ዝትግበር ንግዳዊ ውዕላት ናብ ጂኦፖለቲካ ቁፅፅር ዋንነት ሉኣላውነት ወደባት ገረባብቲ ሃገራት ዝጠል ፖለቲካዊ ነታዊ ከልዕምዎ ይፍትን ኣለዎ ነቲ ኣብ ድሮ ሓድሽ ዓመት 2024 ኣብ መንጎ ኢትዮጵያን ሶማሌላንድ ዝተኣተወ ስምምዕ ወደብ ቀንዲ ዋኑ ኢማራት እያ እዚ ነቲ ሕጋዊ ኣፍልጦ ዘለዎ ፌደራላዊ መንግስቲ ሶማልያ ኣዋሲንካ ዝተፈፀመ ስምምዕ ንኢማራት ናይ ነዊሕ ግዜ ትሑት ወፃኢታት ዘለዎ ንግዳውን ወታደራውን መሳለጥያታት ክትውንን ከኽእላ ዓሊሙ ዝተሃንደሰ እዩ ኪንዮ ዝእቲ ንሕጋዊ መንግስቲ ሰጊርካ ዝተኻየደ ናይ ወርጠበ ፖለቲከኛታት ዕማም ንሓይሊ ፌደራላዊ መንግስቲ ሶማል መሊሱ ዘደኸም እዩ ኣቐዲሙ ሶማልያ ክልል ኣየራ ገማግም ባሕራን መሬታን ዝሕሉ ሉኣላዊ ትካላት ዘይብላ ውድቕቲ ሃገር ምስ ኮነት እዩ እቲ ጉድ ምግሃስ ሉኣላውነት ዘሳሲ ናይ መረዳእታ መዘክር ምስ ኢትዮጵያ ዝተኸተመ እዚ ሕጂ ኣብ ኩሉ መሳኹቲ ዝንፀባረቕ ዘሎ ረባፂ ፖለቲካዊ ጠባያት ብኩሉ መለክዕታት እንክንሪኦ ኢትዮጵያ ብመንገዲ መንግስቲ ብልፅግና ቢላ ንረብሓ ኢማራት እተገልግል ሃገር ንክትከውን ዝካየድ ዘሎ እዩ ከም ዝፍለጥ ንህልው ኩነታት ሱዳንን ሶማልያን ሓዊስካ ኢማራት ዓረብ ኣብ ዞባና ክትርባሓሉ ዝፀንሐት ቀንዲ ማዕድቲ ናይ ሁከትን ስትራቴጂያዊ ኣሰላልፋን ኩነታት እዩ ነቲ ዘይርጉእነት ኣብ ምፍጣርን ነዳዲ ኣብ ምውሳኽን ድማ ዝለዓለ ግደ ትፃወተላ ኣብ መንጎ ሃገራት ናይ ዞባ ብዝካየድ ሰላማዊ ሕድሕዳዊ ምትሕብባር ዝፍጠር ርጉእ ቀርኒ ኣፍሪካ
ንኣድላይነት ገደማዊ ደገፍ ዘጉድሎ እዩ ብኣንጻሩ ዘይምርግጋእ እንተሎ ኢትዮጵያ ኣብ ኢማራት ከም በርበራ ኣብ ዝኣመሰላ ግዳማዊ ዝተወረራ ስትራቴጂያውያን ወደባትን ዝህልዋ ጽግዕተኝነት ናይ ህላዊ ሕቶ ይገብሮም ኣብቲ ዝዓበየ ስእሊ ዞባና ኣዕናዊ ምንቅስቓስ ኢማራት ዓረብ ኣብ ኢትዮጵያ ዝምልከት ጥራይ ዝተሓጸረ ኣይኮነን ኣብ ሱዳን እውን ፍሉይነት ብዘለዎ ሓደገኛ ኣገባብ ዝጋልብ ካሊእ ኣጀንዳ ኣሎ ከምቲ ፕሬዚደንት ኢሳያስ ኣፈወርቂ ኣብ ዝተፈላለየ ኣጋጣሚታት ዘስመረሉ ኣብ ሱዳን ዝካየድ ዘሎ ኩናት ሕድሕድ ኣብ መንጎ ክልተ ጀነራላት ዝካየድ ኩናት ኣይኮነን ኣብ መቀን ናይቲ ዝያዳ ጽልዋ ግዳማውያን ሓይልታት ንምስግዳድ ዝካየድ ዘሎ ፖለቲካዊ ኣጀንዳ እቲኻ ዝርአ እዩ እዚ ንሓፈሻዊ ዘይምርግጋእ ቀርኒ ኣፍሪካ ከምኡ ጸጥታን ርግኣትን ቀይሕ ባሕሪ ብዕምቆት ጸለወ ኩነታት እቲ ብግዳማውያን ሓይልታት ስትራቴጂያውያን ወደባት ንምቁጽጻር አንቂዱ ዝካየድ ዘሎ ውድድር ኣብ ዝለዓለ ጠርዚ ኣበሪኽዎ ኣሎ እቲ ሓደ እዋን መሶብ ኣፍሪካ ተባሂላ ትጥቀስ ዝነበረ ሱዳን ድማ ነዚ ሓደገኛ ምንቅስቓሳት እትእንግድ ዘላ ሃገር ኮይና ትርከብ ኩናት ሕድሕድ ተባሂሉ ዝጥቀስ ቅልውላዊ ሱዳን ንሃጽያዊ ኣመለኻኽታ ኢትዮጵያን ዲስኩራታቱን ከም መቀላጠፍ ባእታ ኮይኑ የገልግል ኣሎ እንተበልና ምግናን ኣይኮነን ንዓብዪ ተራ ናይቲ ዞባዊ ዘይምርግጋእ ኣብ ምምዋል እትርከብ ኢማራት ዓረብ ኣብ ግምት እቲኻ ማለት እዩ ስለ ዝኾነ እቲ ኣብ መንጎ ኣሕዋት ብግዳማዊ ድፍኢ ዘጋጠመ ዘይምስምዕማዕ ንጽንፈኛታት በለጽን ዘረፍትን ዘተባብዕ ጂኦፖለቲካ ሃዋህው ፈጢሩ ኣብ ልዕሊ ህዝቢ ሱዳን ኣብ ታሪክ ዘይርሳዕ በደል የኽትል ኣሎ ፕሬዚደንት ኢሳያስ ኣፈወርቂ ፖርት ሱዳን ኣትዩ ብመሰረት ዕድመ ክቡር ፕሬዚደንት ሉዓላዊ ቤት ምክሪ ሱዳን ጀነራል ዓብደልፋታሕ አልቡርሃን ክቡር ፕሬዚደንት ኢሳያስ ኣፈወርቂ ከተማ ፖርት ሱዳን ኣትዩሎ ፕሬዚደንት ኢሳያስ ኣፈወርቂ ብፍላይ ኣብዚ እዋን እቲ ዞባዊ ሃዋህው ብዙሓት ተኸታተልቲ ብድሆታት ኣብ ዘጋጠሞም ዘሎ እዋን ኤርትራ ምስ ሱዳን ዘለዋ ክልቲኣዊ ዝምድናታት ብዝተፈላለየ ደረጃታት ዝያዳ ንምስጓም ብሓንሳእ ንምስራሕ እዩ ፕሬዚደንት ኢሳያስ ኣፈወርቂ ብተደጋጋሚ ከም ዘነጸርዎ እቶም ኣብ 4 ኪሎ ዝተፈራረቑ መራሕቲ ወትሩ መጋበራ ወይ ትሮጅን ሆርስ ናይ ግዳማውያን ሓይልታት እዮም እዚ ሕጂ ዘሎ እዋን ካብዚ ዝፍለ ኣይኮነን ንረብሓ ግዳማውያን ሓይልታት እምበር ንረብሓ ህዝቦም ደው ኢሎም ኣይፈልጡን ኩነታት ክጸንዖም ከሎ ድማ ኣብ ስልጣን ንምጽናሕ ክብሉ ድሕሪ ብሄር ብምሕባእ ነቲ ዝኣረገ ናይ ምክፍፋል ዕግርግርን ናይ ምፍጣርን ሜላ ብምጥቃም ንህዝቢ ይፈላልዩ